so grand. From Eritrea's heights to Tour de France, you conquered every land with courage and resilience. ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ኤርትራውያን ተቐዳደምቲ ኣብ ቻይና ይዕብልሉ። ዙር ሁዋንግሻን ኣብ ቱክስ ብዝተኻየደ ናይ 140 ኪሎ ሜትር ርሕቀት ፈሊሙ። ኣርባዕተ ተቐዳደምቲ ድማ ንክለባቶም ወኪሎም ይሳተፉ ኣለዉ። ቀዳመይቲ መድረኽ ሰጣሕ ጎልጎል ዝነበረት ኮይና፣ ተቐዳደምቲ ኣብ ሰዓት 45.438 ኪሎ ሜትር ዘዊሮም። ኤርትራዊ ዩኤል ሃብተኣብ ኣባል ክለብ ጀርመናዊት ባይክ ኤድ ካብ ዕዉት ወዲ 26 ዓመት ሰርቢያዊ ዱሳን ራኮቪች ግዜ ከይከሰረ ንውድድሩ ብ2 ሰዓትን 4 ደቂቕን 52 ካልኢትን ግዜ ሻድሻይ ተርታ ሒዙ ክዛዝሞ እንከሎ፣ ፒስቴናዊ ማርቲን ላስ ናይ ክለብ ፌሬ ኮክ ፓንዳ ካልኣይ ደረጃ ሒዙ። ሩስያውያን ተቐዳደምቲ ናይ ዝተፈላለየ ክለባት ዝኾኑ ሮማን ማይኪን፣ ኣንቶን ፖፖቭ፣ ፔተር ሬክኖቭ ድማ ካብ ሳልሳይ ክሳብ ሓምሻይ ተርታ ተሰሪዖም። ኣብዚ ውድድር ንፈለማ ግዜኡ ኣብዚ ቅነ ምስ ፊሊፒናዊት ጋንታ 7-11 ካብ ጽንበር ፋልባይ ተመክሮኡ ዝቐሰመ ኤርትራዊ ኣሌክሳንደር ኢሳቅ መበል 21 ደረጃ ክቕመጥ እንከሎ፣ ደቂ ጋንትኡ ኣኽሊሉ ገብረሂወትን ኤቨን የማንን ከኣ መበል 22ን 79 ተቐሚጦም። በዚ መሰረት ኣብ ብጫ ማልያ ሰርቢያዊ ዱሳን ራዶቪች ኣብ ዝባን ወዲዋ ናብ ካልኣይ መድረኽ ክኣቱ እዩ። ኣብዛ ማልያ ዩኤል ሃብተኣብ ብ10 ካልኢት ተበሊጹ መበል ታሽዓይ ደረጃ ይርከብ። ኣውስትራልያዊ ቤን ካርማን ኢስተናዊ ማርቲን ላስ ካልኣይን ሳልሳይን ይርከቡ። ኤርትራውያን ኣባል ክለብ 7-11 ኣሌክሳንደር ኢሳቅ፣ ኣኽሊሉ ገብረሂወት፣ ኤቨን የማንን ድማ ኣብ መበል 23፣ 24ን 79 ተርታ ኣለዉ። ንናይ ሽኳ ማልያ ሰርቢያዊ ዱሳን ራዶቪኖቪች ብ17 ነጥቢ ይመርሓ። ካልኣይ ኢስቴናዊ ማርቲን ላስ፣ ሳልሳይ ሩስያዊ ሮማን ማይኪን፣ ኤርትራዊ ዩኤል ሃብተኣብ ከኣ ብ6 ነጥቢ መበል ሻምናይ ደረጃ ኣሎ። ብጋንታ ደረጃ ሰርቢያ ብ9 ሰዓትን 14 ደቂቕን 36 ካልኢትን ግዜ ንቻይናዊት ክለብ ቸንግዱን ኮርያዊት ጋንታ ሊክ ሳይክሊን ኔዘርላንዳዊት ጋንታ ፓርክ ሆቴል ቫልከንበርግ ትመርሐን። ኤርትራውያን ተቐዳደምቲ ኣኽቲተን ዘለዋ ባይክ ኤድን 7-11 ድማ ሓምሻይን ሻድሻይን ኮይነን ይስዕባኣ። ናይ 2.2 መዐቀኒ ዘለዎ ዙር ሃንግሻን 27 መስከረም ተቐዳደምቲ ካብ ሼክሲያን ተበጊሱ ኣብ ሃንግሻን ብዝዛዘም ናይ 118 ኪሎ ሜትር ርሕቀት ክቕጽል እዩ። እዛ መድረኽ ካብታ ቀዳመይቲ ፍልይ ዝበለት ኮይና 1671 ብራኸ ክህልዋ እዩ። ኣብ ዙሪክ ዝእንገድ ዘሎ ቻምፒየን ብሽክለታ ዓለም 27 መስከረም ብናይ ጁኒየር ናይ ደቂ ተባዕትዮን ደቂ ኣንስትዮን ናይ ክልቲኡ ጾታ ናይ ጽርግያ ማለት ቾርኪቶ ውድድር ቀጺሉ ነይሩ። ናይ ጁኒየር ደቂ ኣንስትዮ 73.5 ኪሎ ሜትር ሸፊነን። ነቲ ውድድር ድማ ካብ ዮስተር ተበጊሰን ኣብ ዙሪክ ምብጻሐን ኣብ ፍጻሜ ኣብጺሐንኦ። ነቲ ኣብ ሰዓት 38.415 ኪሎ ሜትር ዝተጓዓዘ ውድድር ከኣ እንግሊዛዊት ካት ፈርጉሰን ኣብ ቅጽበታዊ ስጳኛዊት ፓውላ ኦስቲዘን ስሎቬናዊት ቪክቶሪያ ቺላዶኖቫ ረቲዓ ንዓወት ክውን ብምግባር ነታ ናይ ቀስተ ደበና ሕብሪ ዘለዋ ማልያ ተዓዊታትላ። እዛ ውድድር 926 ብራኸ ዘለዋ ኮይና እያ ቀሪባ። ነዚ ውድድር 120 ተቐዳደምቲ ናይ ዝተፈላለያ ሃገራት ክሳተፍኦ እንከለዋ ካብዚኤን ትሽዓተ ዝበጽሓ ውድድረን ክዛዝምኦ ኣይከኣላን። እዚ ናይ ጁኒየር ናይ ቸርኪቶ ውድድር መበል 25 ግዜኡ ከም ውድድር ተኣታትዩ ኣብ ቻምፒየን ብሽክለታ ዓለም ዝካየድ ዘሎ። ኣብዚ እዋን እዚ ኣብ ናይ ትሕቲ ዕድመ መንእሰያት ዝያዳ ሃሪፋ ትሰርሕ ዘላ ሃገራዊት ጋንታ ብሽክለታ ኤርትራ ግን ዘለዋ ጸጋታት ኣብ ናይ ደቂ ኣንስትዮ ሒዛ ዘይምቕራባ ከይተሰማዓና ከም ዘይሓለፈ ከነዘኻኽረኩም ንፈቱ። ኣብ ናይ ማውንቴን ባይክ ውድድራት ወሪድካ ኣዝየን ብዙሓት ደቂ ኣንስትዮ ይፈርያ ምህላወን ብመስኮት ቴሌቪዥን ብቐጻሊ ይግለጽ እዩ። እንተኾነ ኣብ ከምዚ ዝኣመሰለ ተመክሮ ክቐስመሉ ዝኽእላ ንምንታይ ኣብ ናይ ጁኒየር ክሳተፋ ዘይመረጹ፣ ነተን ዘለዋ ጸሪብካ ዘድሊ ማሊእካ ሓደስቲ ወለዶ ዘይምጽንባሮም ግን ዘተሓሳስብ እዩ። ነዚ ምልከት ጸብጻብ ኣብ ካልእ እዋን ምስ ታክቲክስ ኣተሓሒዝና ክነቕርበልኩም ኢና። ኣብ ተመሳሳሊ መዓልቲ ብማሕበር ብሽክለታ ዓለም ኣብዚ ናይ ቻምፒዮን ውድድር መበል 49 ግዜኡ ዝተኣንገደ ውድድር ተኻይዱ። ነቲ 127.2 ኪሎ ሜትር ዝነበረ ርሕቀት ኣብ ሰዓት 43.98 እቶም ንኣሽቱ ተቐዳደምቲ ረጊጾም። ኣብዚ ውድድር ኤርትራውያን ተቐዳደምቲ መዋእል ጊላይን ኤፍሬም ዘርእጋብርን ምስቲ ፈለማዮም ምዃኑ ጽንክር ከም ዝብሎም ሰሓት ኣይኮነን። ልዕሊ ማንም ግን ኣብ ከምዚ ዝኣመሰለ ውድድር ክሳተፉ ምኽኣሎም ኣዝዮም ዕድለኛታት እዮም። ብሓፈሻ ክረአ እንከሎ ነታ ክብን ለጠቕን ዝበዝሓ 1808 ሜትር ብራኸ ዝሓዘለት ኢጣልያዊ ሎሬንዞ ፊን ንውድድሩ ብ2 ሰዓትን 57 ደቂቕን 5 ካልኢትን ንበይኑ ብዘይ ሓደ ተቐጻጺ ቀዳይ ኮይኑ ክኣቱ እንከሎ፣ ካልኣይ ሰባስቲያን ግሬንድሌይ ብ2 ደቂቕን 5 ካልኢትን ግዜ ድሒሩ። ኔዘርላንዳዊ ሴና ረጂም ድማ ብ3 ደቂቕን 6 ካልኢትን ግዜ ደንጉዩ መበል ሳልሳይ ተርታ ሒዙ ኣትዩ። ኣባላት ሃገራዊት ጋንታ ብሽክለታ ዝኾኑ ኤፍሬም መዋእልን ግን ካብቲ ዝተባህለው ግዜ ደንጉዮም ዝፈጸሙ 79 ተቐዳደምቲ ዝነበሩ እዮም። ሓደ ዕሉል ደጋፊ ብ5 ለካቲት 2023 ኣብ መንጎ ማዮርካን ሪያል ማድሪድን ኣብ ዝተኻየደ ጸወታ ንቪኒሲየስ ብምግሃሱ ን6 ወርሒ ክቕጻዕ እንከሎ፣ ኣብታ ዓመት እቲኣ ብ18 ለካቲት ኣብ ተመሳሳሊ ስታዲየም ንቹኩዌዘ ዓሌታዊ መጥቃዕቲ ብምፍጻሙ ድማ ተወሳኺ ናይ 6 ወርሒ ፍርዲ ተበይኑሉ። ኣብ ርእሲ እቲ ናይ ማእሰርቲ ግዜ ድማ ን3 ዓመት ዝጸንሕ እገዳ ስታዲየም ኩዕሶ እግሪ እስጳኛ ንኸይቅልቀል ተኸልኪሉ። ኣብ ልዕሊ ተጻወትቲ ዝፍጸም ዓሌታዊ ግህሰት ብኣዝዩ ዘሰንብድ ኣብ ላሊጋ ዘሳቕየ ጉዳይ እዩ። ቪኒሲየስ ንላዕለዋይ ደረጃ ስጳኛ ላዝኡ ንምጥፋእ ንዝፈተኖ ሞራል ከይተተንከፈ ንዝፍጸም ግህሰት ኮኒንዎ ኣሎ። እዚ ኮኸብ ሪያል ማድሪድ ኣብዚ ቀረባ እዋን ኣብ መላእ ሃገር ብዝርከቡ ዓሌታውያን ደገፍቲ ዕላማ ኮይኑ ምጽንሑ ኣዘኻኺሩ። ኣብዚ ቀረባ እዋን ንኻልእ ፍጻሜ ዓሌታዊ ግህሰት እውን ካብ ቤት ፍርዲ ወጻኢ ኣብ ስምምዕ ተበጺሑ ወዲ ጋንትኡ ኣውረሊን ቾዋመኒ ብ13 ሚያዝያ ኣብ ሜዳ ማዮርካ ካብ ሓደ ትሕቲ ዕድመ ቆልዓ ዘለዋ ወሪድዎ እዩ። ይኹን እምበር እቲ ጉዳይ ብዘይ ወዓል ሕደር ብወግዒ ይቕሬታ ተፈቲሑ። ኣባል ሃገራዊት ጋንታ ብራዚል ቪኒሲየስ ጁኒየር ኣብ ሜዳ ካብቶም ዘይድገሙ ተጻወትቲ ኮይኑ ይቕጽል ኣሎ። እንተኾነ ግን ካብ ሜዳ ወጻኢ ደገፍቲ ተቃወምቲ ክሕዝዎ ብዝጸንሑ ዓሌታውነት ኣለዎ ኣዝዩ ብስጭቱ ይዓቢ ከም ዘሎ ብንጹር ይረአ። ቪኒሲየስ ኣብዚ ቀረባ እዋን ስጳኛ ምስ ዓሌትነት ዘለዋ ጸገም እንተቐጺሉ ዋንጫ ዓለም 2030 ናብ ካልእ ሃገር ግዕዝ ከም ዘለዎ ኣነጺሩ እዩ። ሉዊስ ሱዋረዝ ኣብ ኩዕሶ እግሪ ዓለም ካብቶም ኣለዉ ዝበሃሉ ተጻወትቲ ሜሲን ኔይማርን ፍሉይ ቅዲ ሒዙ ኣይፈልጥን። እንተኾነ በዓልቲ ቤቱ ሶፊያ ባልቢ ነቲ ገዲም ኣጥቃዓይ ሓድሽ መልክዕ ፕላቲየም ጸሊም ጸጉሪ ለቢሱ እንከሎ ናብ ደገፍቲ ኣቢላቶ ኣላ። ሱዋረዝ ኣብዚ ዓመት ስፖርት ኣብ ሜጀር ሊግ ሶከር ኣብ ላዕለዋይ ደረጃ ይስለፍ። እዚ ኡራጋዊ ክሳብ ሕጂ ኣብ 23 ጸወታታት ስሩዕ ዓመት ስፖርት MLS 17 ሹታት ብምምዝጋብን ሽዱሽተ ኳዕሳስ ብምቕባልን ኣርእስቲ ኣብ ምስራሕ ይርከብ። እዚ ወዲ 37 ዓመት ተጻዋታይ ኣብዚ ቀረባ እዋን ካብ ሃገራዊት ጋንታ ኡራጓይ ጥሮታ ከም ዝወጽእ ኣፍሊጡ። እዚ ድማ ንሄሮንስ ብሉጽ ዜና ክኸውን ይኽእል እዩ፣ ምኽንያቱ ድሕሪ ደጊም ኣብ ሃገራዊ ዕረፍቲ ሓድሽ ዜና ክስራሕ ስለ ዝኽእል። ብሉጽ ዓርክን ወዲ ጋንትኡን ሱዋረዝ ሊዮነል መሲ እውን ኣብ 2016 ተመሳሳሊ ፕላቲኒየም ጸሊም ጸጉሪ ዘለዎ መልክዕ ሒዙ ነይሩ። እዚ ድማ ኔይማር ጁኒየር ስዒብዎ። ደገፍቲ ነዞም ሰለስተ ብሓባር ጸሊም ጸጉሪ ሒዞም ክርእይዎም ተስፋ ክገብሩ እንከለዉ፣ ሱዋረዝ ግን ድሌታቶም ዘማልእ ኣይመስልን። እዚ ኡራጉያዊን ሜሲን ራብዓይ ናይ መወዳእታ ጸወታ ስሩዕ ዓመተ ስፖርት ኢንተር ሚያሚ ኣንጻር ሻርሎት ክዳለዉ እዮም። ኣብ መወዳእታ ዱሊ ጆንሰን መን እዩ? ዱሊ ጆንሰን 7 ሕዳር 1974 ተወሊዱ፣ ላይበርያዊ ተወሊዱ። ፕሮፌሽናል ተጻዋታይ ኩዕሶ እግሪ ዱሊ ኣቦኡ ዮሲ ጆንሰን ብሉጽ ተጻዋታይን ኣሰልጣንን ከም ዝነበረ ይፍለጥ። ዱሊ ኣብ ቦታ ኣከፋፋልን ኣጥቃዓይን ኮይኑ እዩ ዝጻወት። ዱሊ ጆንሰን ኣብ ሃገረ ሽወደን ዝያዳ ዝዝከር ምስ ሽወደናዊት ዓባይ ክለብ AIK ኣብ 2009 ዓመተ ምህረት እንዳተጻወተ እንከሎ ዋንጫ ኡልስቨንስካንን ቻምፒየን ሽወደን ከምኡ እውን ኣብ ተመሳሳሊ ዓመተ ስፖርት ኣብ 2009 ዓመተ ምህረት ዋንጫ ስቨንስካን ኩፐንን ዕውቲ ዋንጫ ሽወደን ዓወት ዝዓተረሉ ግዜ ብውልቁን ብጋንታ ደረጃን ዓቢ ኣበርክቶ ብምግባር ስሙ ዝያዳ ክኹላዕ ዝኸኣለሉ ዓመተ ስፖርት ስለ ዝነበረ ኣብ ሞያ ናይ ኩዕሶ እግሪ ህይወቱ ብፍሉይ ትጥቀስ። ካብ 2001 ክሳብ 2016 ሙሉእ ኣህጉራዊ ተጻዋታይ ኮይኑ ኣብ ኣህጉራዊ ጸወታታት ንሃገራዊት ጋንታ ላይበርያ 35 ግዜ ከም ትዕወት ዝገብሩ ተጻወትቲ ዱሊ ጆንሰን ብቐዳምነት ይጥቀስ። ኣብ 2002 ዓመተ ምህረት ኣብ ዋንጫ ኣፍሪቃ ብኣድማዕነት ብምጽዋት ሃገራዊ ዕማሙ ኣበርኪቱ። ዱሊ ጆንሰን ኣብ 2018 ጫምኡ ሰቒሉ። ዱሊ ኣብ ሃገር ላይበርያ ድሕሪ ባህር ተጻዋታይን ፕሬዚደንት ሃገር ዝኾነ ጆርጅ ዊሃ ስሙ ብዝለዓለ ይጥቀስ። እዚ ላይበርያዊ ኣህጉራዊ ተጻዋታይ ነበር ዱሊ ጆንሰን ብ2020 ዓመተ ምህረት ኣብ ቱርኪ ዝመደበሩ ትካል ኩዕሶ እግሪ ሪዮ ኢንተርናሽናል ኤጀንሲ ኩዕሶ እግሪ ብምጽንባር ሙሉእ ትምህርቲ ብምውሳድ ብዝለዓለ ነጥቢ ተመሪቑ ወግዓዊ ወኪል ተጻወትቲ ኤጀንሲ ኮይኑ ስርሑ ብዝለዓለ ወንን ተገዳስነትን ክሳብ ዕለተ ሎሚ ይሰርሕ ኣሎ። ዱሊ ጆንሰን ካብ ዝሓለፈ ዓመታት ሒዙ ኣብ ምብራቕ ኣፍሪቃ ዝርከቡ ተጻወትቲ ሙሉእ ኣድህቦ ብምግባር ንዝለዓለ ናይ ፕሮፌሽናል ዕድላት ኣብ ምፍጣር ይጽዕር ኣሎ። መርኣያ ጻዕሩን ሓሳባቱን ድማ ምስ ክልተ ኤርትራውያን ተቐማጦ ሃገረ ኖርወይ ዝኾኑ ሮሞዳን ሽፋን ወዲ ሽፋን መሓመድ ስዒድ ብምዃን ኣብ ልዕሊ ኤርትራውያን ተጻወትቲ ኩዕሶ እግሪ ዝለዓለ ናይ ፕሮፌሽናል ዕድላት ምርካብ ኣበርቲዖም ብሓባር ይሰርሑ ኣለዉ። እዞም ክልተ ኣብነታውያን ዝኾኑ ኤርትራውያን ንከም ዓሊ ሱሌማን፣ ሮቤል ተኽለሚካኤል፣ ሮቢ ዒተይ ካልኦት ተጻወትትን ኤርትራውያን ናብ ዝለዓለ ደረጃ ንምብጻሕ ለይትን መዓልትን ኣብ ምስዓር ይርከቡ። እዚ ቅዱስን እዋኑን ዝጠልቦ ተግባራትኩም ኣብ መፈጸምትኡ የብጽሓዮ። ካባኹም ብዙሕ ኢና ክንጽበ። ኣብ ስራሕኩም ኣሳልጦ፣ ሰላም፣ ፍቕሪ እምነየልኩም። መስርሕ ምስግጋር ዓሊ ስሌማን ሮቤል ተኽለሚካኤል ሮቢ ዒተይ ከመይ ይመስል፣ ከመይ ነይሩ፣ ንመጻኢ ከመይ እዩ ዝኸውን ዝብልን ካልእን ኣብ ቀጻሊ ብስፍሕ ዝበለ ከነቕርበልኩም ኢና። ክቡራት ተኸታተልትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።